added that ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒተዩ ሕጂ እውን ሎሚ እውን ኩሉ ክምህር ዝኽእል ክንፈልጦን ከነስተውዕለሉን ዘለና ዓበይቲ ፍጻሜታት ኣብ ዝዋን እዚ ናይ ክሽፍን ናይ ክትገድፍ ኣብ ዝኾነሉ ደረጃ ኢና በፂሕና ዘለና ምክንያቱ ቅልጡፍ ዝኾነ ለውጢ ዝካየድ ዘሎ ብፍላይ ኣብ ኤውሮጳ ዘተኮረ ኤውሮጳ ሓደ ዓብ ኮንፈረንስ ኣብ በርሊን ገይሮም ዝገበርዎ ኣንጻር ራሻ ክንሪኦ ኢና ክሳዕ ክንደይ እዚ ኩነታት ናበይ ገጹ ክኸይድ ከም ዝኽእል it's just زحزم كنتات يتبصح زلت كنتات جن كرينا نبي جزء خير خل أنتي كجبر خل أبزي بمقطع أبت كنتات نيراشا جبر ملسك رينا وتهدراوي جبر ملسك رينا أنت عينت مفتات تبصح له حتى جرى ميد فيديو دما قريب لكم الله مسايد سنو لايك جبر سبورت جبروا مجمريا أبزي أسمعوا بزي بمرجع وتصيت نايت مرجع أبت بوليتيكا كم تأجمير زلالو تخنرينا it's too early to say بلو بوانينا نزارب زلنا جن ريتوناتنا كنبالكم فتنينا please like جبروا قبل بدل ما يمسكن الكومنت تصحفوا زلهم نتشانل عزيز حجازيو thank you ونياتو نتزين برات ترات كعاتوا كم صغر قصنيا thank you the far right's strong showing in EU elections. Describing their success as concerning, Olaf Scholz added that Germany could not go back to business as usual. His ruling coalition won just a third of all votes, while the far-right Alternative for Germany swept past the parties in the coalition to take second place behind the Conservatives. So, President Chancellor na German zolo Olaf Scholz بتعمل شوك كم زخانة بتوصي تيزقل زلو ناتو بارتي زيوح ما سعرت كم زقاتما بومن تردما business as usual كهيدا يكن لي كم تقدم زنبرنايا قعزو كان كيد كم زي كنا مغنياتو عبد النت يبلان حزب دماي مرت أنان ساعتو زقبر لزولو لك كم فرنسا هتصو زخانة elections ويكا مرج أنا حزبي كوج أو اعتبر لولو السجناي واتوني نوع مغنياتو مستوريد وذا السعرات ببايتون أوروبا ترى يكونس أبتوش تاو عدون كسعر سلزغل نسوق جبرو قادلو نزلوا أي مثلا نتناي فرانس غير وزلون عبنا قفي تاي وريد وزلو سلم تاي سقيلو زي كي مغنياتو توسق سعرات كوردو سلزغل زحجي عند التناي جرمن بوليتيكا كنا كنري لك ناي أوروبا يوكرين محجاز كونفرنس خايد نيرو أبو استراي بوليس فللي ونكن رينا مخنياتو توتيت مجمريا بعبي ببوليتيكا درجة كنرينا أتوت هدروا كايدا دما بخلتي من قد كنرينا. A harsh response after a catastrophe for the governing Social Democrats in Germany. The worst European election results for the main party in power in history. And a clear verdict from the streets. They have failed in all regards for years. Change is definitely needed. So, تزعبي بارتن عبلا الحيلن زنبرا بتاريخ زحفر سعرات كم زقاطما وتصيت ناتو دما تمزبي كابزبي استنس على قايدة انتحرال لك خوينو كم زي زقاطمكا نياماناي كم في دما مع سنترال مع كلا يمان دبهالن كم دما شاف يمان دبهالن دما عبلا التخوينو واتيو مالتيو زي نعطاتهم عبد صفيتي نتاب جرمن كم حاضر دسانه تمساسالة تريو دما أفرنسا رينا كلتيوم راحتنا فرنسا ماكرونن اولاف شولسن دما نوكيناتنا يوكرين عم تقع زركبون اجوخا زبل زنبورنيوم حزب دما انتي كم زبلهم حد صبق زخونه ستيتمنت رينا لنا ازي مملاتا يغبروا انتنيش كنسمينا بحركم الله سيازي ريبورت. The government must rethink its policies. Conservative opposition leaders mirrored that sentiment, calling for the government to change course or to pave way for snap elections. Their party heads also blamed the government for the strong showing of the far right. It's a complete disaster for the parties of the federal government. I have to tell you, I didn't expect it to be so harsh and so dramatic. So how long though? The federal government برتع زخونة كاب تثبيت زخونة يكون وضعي زخونة برتع تفعيل كم زقات أمو كم زعينة تثبيت زقبرة سبون كم زين برا يزقل زلو سلزي أتي أقاطي مزلو سعر تابتون بوليتيكا وإليت ميديا يشوفونه سلزلو كم تزدل كم دراماتيك غيرو كم تنخال بنت أرن تزغو نيرو أو مبالل نيرو عبيت وصل زلنبر برتع زخونة سعرتي أقاطي موم زلو. The AfD is the party that now benefits the most from the coalition. That's the far-right Alternative for Germany, who came زي تينا بوليتيكا وتصلات خون كله توم AfD second, doing especially well among. So زي تحرك خون كله حجي نبتو تهدرا ومتفنان كملسنا زي اسمعوا vigilance armed a dangerous far-right faction of the Ukrainian military. Also, Ukraine is upping its drone game. Belarus and Russia are carrying out nuclear exercises.
there are more developments, all hinting that a bigger war may be just one mistake away. Yeah. ብዙሕ ምድላዋት ኢና ንርኢ ዘለና እቲ ምድላዋት ሳብማሪናትን መራኸብ ኩናትን ናይ ራሻ ኣብ ኪዩባ ከም ዝኣተዋ እዚ ማለት ድማ ፊት ንፊት ንኣሜሪካ ይጥምታ ከም ዘለዋ ኣሜሪካ ብዙሕ ስግኣት ከም ዘይስምዖም ይገልጹ ኣለዉ 100 ግን ስግኣት ከም ዝስምዖም ምክንያቱ the worst thing ንዓና ከጋጥም ዝኽእል ቅድሚ ሕጂ ዘጋጥመና እቲ ናይ ኩባ ሚሳይል ክራይሲስ ከጋጥመና ኢሎም ኩሉ ግዜ እዮም ዝጀሃሩ ነይሮም guess what it happened ቅድሚ ሕጂ ኣብ ታሪክ ተሰኒዱ ከጋጥም ካልኣይ ግዜ ከጋጥም ዘይግብኦ ተባሂሉ ዝዝረብ ዝነበረ ኣጋጢሙ ኣሎ እንታይ ትምደላ ንእሽተይ ጌጋ ጥራይ ተደሊ ዘላ ሕሉፍ ሓሊፎም ኣሜሪካ እንታይ ገይሮም ኣለዉ ናይ ሂትለር ደገፍቲ ናይ ናዚ ደገፍቲ ኢሎም ባዕሎም ኣሜሪካ ባዕላ ረቂሓቶ ዝነበረት ኣብ ዩክሬን ዝነበረ ሓደ ጉጅለ ንዕኡ ኣሜሪካ ባዕላ ደጋፊ ናይ ናዚን ናይ ሂትለርን እዮም ኢሎም ዝድግፎ ዝነበሩ ንዕኡ ክትዕጥቕ ጀሚራ ኣላ እንታይ ክረዳኩም ኢለ ኣሜሪካ ኩሉ ትብሎ ንረብሓ እንተዘይኮይኑ መትከላዊ ከም ዘይኮነ ትዘረባ ክትፈልጡ ኣለኩም ብመትከል ተዛሪቦም ኣይፈልጡን እዮም ሩልስ ቤዝድ ፕሪንሲፕልስ ቤዝድ ክብሉ ከለዉ ንዓታቶም ክጥዕሞም ጥራይ እምበር ሕጊ ዝበሃል ፕሪንሲፕል ዝበሃል የብሎምን ረብሓናቶም ኩሉ ነገር ንዕኦም ስለዚ ነቲ ንኻልኦት ሃገራት ክገብርዎ ኣይትግብርዎ ኢሎም ዘፈራርሁን ክእግዱ ዝፍትኑን ንባዕሎም ክገብርዎ ክጥሕስዎ ፀገም ዝበሃል የብሎምን ወላ ነቲ ናይ ዓለምና ዩኤንዲ ወላ ኢንተርናሽናል ክሪሚናልስ ኮርት ክእግዱ ንዑ መቕፃዕቲ ከውርዱን እውን ድሕራይ ዝብሎም ሃገር ኣይኮኑን ስለዚ እቲ ፅቡቅ ነገር እንታይ እዩ ንክንደይ ዓመታት ከምኡ እናሓሰቡ ብሚድያ ንህዝቢ ሰብ ብዙሕ ኣታሊሎም ነይሮም ሎሚ ኩሉ ሰብ ፈሊጡ ኣሜሪካ እንታይ ትገብር ከም ዘላ ምክንያቱ ኣብ ቅድሚ ካሜራ ኣብ ቅድሚ ሚድያ ናይ ዓለም ትገብሮ ስለ ዘላ እቲ ዝፈለጠ ፈሊጡሉ እቲ ምስኦም ዘሎ ከዓ ፈሪሁ ወይ ገለ ካል ረብሓ ስለ ዘለዎ ይዝብል ዘሎ እምበር ኣሜሪካ ዝኾነ ይኹን መርገፂ ናታ ክትቅይር ድሕር ዝብላ ከም ዘይኮነ ስለዚ ኢቭን ነቶም ንሂትለር ነቲ ካልኣይ ኩናት ዓለም ዘካየዱ ናዚ ንዑ ዝድግፉ ምስኡ ኮይኖም ዝተዋጉ ከተዕጥቕ ጀሚራ ኣላ ክሳብ ሕጂ ምልክት ናይ ናዚ ዘለዎም እሱ እንተጌርካ ከም ሰይጣናዊ ዝቁፀር ኣሜሪካ ተደልያትካ ዋላ ሰይጣን ተኮይንካ ምሳኻ ክሰርሕ ፀገም ከም ዘይብላ እዩ ዝገልፀልና ዘሎ ሕጂ ሓንቲ ኣብዚኣ ነዚ ኩነታት እዚ ኩሉ ከተብርሃልና ትኽእል ኣብቲ ወታደራዊ ስጉምቲ ከይከድና ከለና ባይ ዘ ወይ እዚ ከምዚ ኢሉና ከሎ እዚ ኩሉ ዝክየ ዘሎ ኣብዚኣ ምንርአ ሓደ ኮንፈረንስ ተኻይድ ኣሎ እዚ ኮንፈረንስ እዚ ንምንታይ ዕላማ እዩ ተኻይድ ዘሎ ኣብ በርሊን እዩ ተኻይድ ዘሎ ጀርመንያ ትገብሮ ዘላ ቅድሚ ኣብዚ ኮንፈረንስ ተዛሪባቶ ዘላ ፕሬዚደንት ናይቲ ኮሚሽን ዘገርም ሓበሬታ እንድዩ ንኤውሮጳ ድማ በዓልካ ንእግርካ በዓልካ ተኪስካ እግርካ ምህራን እየ ዝብሎ ኣነ ብቁጠባ ክሪኦ ከለኹ መጀመርያ ቅድሚ መእተዊ ክበኩም ነዚያ ኮንፈረንስ because this is very important. Are you hoping to get out of these talks, do you think? Well, I think more military support from Germany. He's just had, I think, this bilateral meeting with Olaf Scholz. Also on his agenda is addressing the Bundestag. It'll be quite interesting to see what he says to them, especially given the recent results for Germany in the European Parliament elections, where the AfD, Alternative for Deutschland party, with clear links to Russia really and pro-Russian or anti-Ukrainian rhetoric, did so well. And so we'll see what the message he has there. And then, of course, now he's going on to this reconstruction conference. So እንታይ ኢና ንብል ዘለና ኣብቲ ኮንፈረንስ ከዓ ትኸሎ ናይ ኣፅዋር ሓገዝ ናይ ካልእ ቁጠባ ሓገዝ ከምኡ ድማ እዚ ኮንፈረንስ ናይ ኢኮኖሚ ሓገዝ ሪካቨሪ ኮንፈረንስ ተባሂሉ ዘሎ እንታይ ማለት እዩ ንቁጠባ ናይ ዩክሬን ኤውሮጳውያን ንዩክሬን ንምድሓን ዝኾንዎ ዘለዉ ፅንሒ ለኸሪአኩም እየ መስኪነይት ኣፍሪካ ብዛዕባ ኣፍሪካ ዘይተሓስብ ኮንቲነንት ምህላዋ ግን ተሓዝን ግን ድሓን ብዛዕባ ዝተፈላለየ ኣርእስታት ፅንሒ ለኸሪአኩም እየ እዚኣ ቪድዮ ብዙሕ ኣገዳሲ ሓበሬታ ከልዋይ نغسل بزعبة بالشونا سمعوا بالشونا أفريقيا ده يزاربولي يفكروا look now. And Galois, you say at that reconstruction conference we're seeing those images coming into us, but it's been overshadowed rather, hasn't it, by a scandal? Yes, I mean, it's hugely important for Ukraine, this money for reconstruction, as you were saying, in particular for the electricity infrastructure, if that's going to be high on the agenda, because experts in Ukraine and the electricity companies themselves are saying that damage done by Russian shelling to power stations, electricity distribution networks is so bad that, you know, Ukrainians may be facing a winter where they only have about 2 hours of electricity per day, which is why it's all the more worrying that the ሓደ ካብቲ ኣብዚ ዋዕላ ዝግበር ዘሎ ነቲ ትሕቲቕ ተተቕርፂ ናይ ኤሌክትሪክ ንምፅጋን ምዃኑ እዩ ዝበሃል ዘሎ ምክንያቱ ኢንፍራስትራክቸር ናይ ኤሌክትሪሲቲ ሓደ ካብቲ ብሰፊሕ ተሃሪሙ ዘሎ ምዃኑ ኣብቲ ውግእ እዩ ዝንገር ኦኬ ፋይን ሕጂ ኣብዚኣ ሓንቲ ለብዛዕባ ብልሽውና ትዛረብ ስምዕዎ man in charge of Ukraine's reconstruction effort, or at least the Ukrainian National Agency for Post-War Reconstruction, Mustafa Nayyem, resigned yesterday because the Prime Minister, Denis Shmyhal, refused to sign off on his permission to leave the country to go to Berlin
and attend this conference. Mustafa Nayyem and his team won't be in attendance, nor will the former infrastructure minister Alexander Kubrakov, who was recently fired by Zelensky's team. Both men, although neither were seen as absolute saints, were seen as people who were committed to the fight against corruption, particularly Mustafa Nayyem, who used to be an anti-corruption. ኣንቲ ኮራፕሽን ኣብቲ ዩክሬን ብዙሕ ብልሽውና ከም ዘሎ እዩ ዝንገር ዘለንስኪ ንባዕሉ ኣብቲ ብልሽውና ብዙሕ ዝተቋማት ምዃኑን እቲ ገንዘብ እውን ካብኡ ተጠውዩ እውን ናብ ካልኦት ፖለቲከኛታት ናይ ኤውሮፓን ናይ ኣሜሪካን እውን ከም ዝኸይድ እዩ ዝንገር ሓደ ካብኡ ሕጂ እንታይ ይብላ ኣሎ ኣብዚ ናይ ቁጠባ ወይ ከዓ ናይ ፅገና ናይቲ ሃገር ተባሂሉ ዝግበር ዘሎ ኮንፈረንስ ናይቲ ብልሽውና ንምቁፅፃር ተገይሩ ዝነበረ ኤጀንሲ ሓላፊ ኣብዚ ኮንፈረንስ ኣይተሳተፍን ኢኻ ተባሂሉ ካብ ስርሑ ብቮለንቱ ክሃድም ከም ዝኻለ ስለምንታይ ንኽሰርሕ ዕድል ወሃቦ ከም ዘየለን ብዙሕ ፀቕጢ ይግበረሉ ከም ዘሎን ተወሳኺ ብዙሕ ብልሽውና ከም ዘሎን ብዙሕ ስርቂ ከም ዘሎን እዩ ዝንገር ስለዚ ኣጋይን ዘለንስኪ ዝትሪእዎ ዘለኹም ንዲሞክራሲ ኢና ዲፈንድ ንገብር ብሎ ዲሞክራሲ ግን ኣይኮኑ እዚኦም ሃገር እዚኣቶም እዚ ሰብ እዚ ዓመተ ስልጣኑ ኣብቅዕ እዩ ኣብ ውግእ ስለ ዘላ ውግእ ከላ ራሻ ምርጫ ገይራ ኣላ ስለዚ እዚኦም ምርጫ ክገብሩ ይኽእሉ ነይሮም በቲ ኮይኑ በቲ ምርጫ ከይገበረ ኣብ ስልጣን ጠጠው ኢሉ ዘሎ ንብዙሓት መቀናቐምቲ ድማ እናሰጎጎ ዝኸይድ ዘሎ ከም ዲሞክራሲ ገይሮም ከታቅዕሉ ውዕለው ነቲ ብዲሞክራሲ ብናይ ዓዶም ዲሞክራሲ ገይሩ ህዝቢ ዝመረፆ ድማ ከም ሓደ ውልቀ መላኺ ገይሮም ይገልፅዎ ኣለዉ እንታይ ማለት እዩ እዚ ኩሉ እቲ ምርጫ ድዩ ገለ ድዩ ዝብልዎ ንጥቕሞም እንተዘይኮይኑ ንኽዛረበሉ እንተዘይኮይኑ ንዑ ኣሚኖምሉ ወይ ከዓ ንካልኦት ሃገራት ከምኡ ክገብራ ስለ ዝደልይዎን ኣይኮኑን ንረብሓ ናይ ኣሜሪካ ዘገልግል ዲክታተር ክኸውን እዮም ዝያደ ዝደልይዎ ናይ ብሓቂ እየ ዝብለኩም ንኢንተረስት ናይ ኣሜሪካ ዝቃለስ ተኮይኑ ሓደ ሰብ ዲሞክራሲ ክህልዎ ይደልዩ እዮም ምክንያቱ ክቀያየር ከሎ ካልእ ሰብ ክመፅኦም ስለ ዝኽእል ንዑ ድማ ከፍቱ ሽግር ስለ ዝኾነ ሓደ ሰብ ምስ ሓዙ 40 ዓመት ምስኡ ክፀንሑ ይድሕሾም ንዖም that's why ነጋውስ ገለ ክኾኑ ከሎ ዝያደ ዝፈትዎ ንምንታይ ሓንሳብ ምሶም ዲል ምስ ገበርካ ንሓዋር ስለ ትቕፅል እዚ በፂሕና ዘለና ደረጃ it's incredible ግን ክርዳህና ክኽእል ኣለዎ ኦኬ ንማለት ሕጂ ናብቲ ኮንፈረንስ ብልሽውና ሪና ኣለና ብብልሽውና ተቋማጥ እያ ዘላ ሓገዝ ንክህቡ ፀገም ከም ዘይብሎም What the two sides in this conflict stand for. Russia fights to end Ukraine. Ukraine fights to end this war. Russia fights for the past. Ukraine fights for a better future. Russia destroys. Ukraine defends. And in no place is this contrast starker. سنتات بدلا توجه again أرسل فاندرلاين أبتك عنا نايوجه ملو بملو كابد حرت بلاي كونتن حجها كتمرت يعيز بهالزلو زحزن كفالسيو بحفش أنتات بدلا تكوينات كقتل مخانو كل تي زرباناتا نتكوينات نكقتل ذكاء زبالة كله قبرية بهم يوم كقتلوه it's just unbelievable سميهم نعم They have reopened new cultural centers. Bombs are now raining again from the sky, targeting apartment buildings and shopping centers. Putin wants to crush the city and its love for life and liberty. So Kharkiv and Ukraine need all our support. And this is what brings us here today to Berlin. Putin must fail and Ukraine must prevail. And we must help Ukraine. سمعوا بوتين must fail. بوتين كسعر خلاله كودك خلاله تزربا التريتوريك زي تزلو تقانا እንታይ ማለት እዩ እዚ ድሕሪ ዝተወሰነ መዓልትታት ካብ ኮንፈረንስ ናይ እዚ ኮንፈረንስ ናይ ሰላም ይበሃል ዘሎ ናይ ህንፀት እዩ ዝበሃል ዘሎ ፅዕነ ኢሉ ድማ ኮንፈረንስ ናይ ሰላም ዝበሃል ኣሎ ክትሪእዎ ኢኹም ኩሉ ትቃና ንዩክሬን ንራሻ ንምስዓር እዩ ዘሎ ስለዚ there is no a clear path to peace ሰላም ንሰላም ዝኾነ ንጹር ዝኾነ መንገዲ የለን ዋላ እኳ እቲ ኢሌክሽንስ ሙሉእ ብሙሉእ ንሰላም ዝደልዩ ሙሉእ ብሙሉእ ኣይንኽእልና ሓያል ናይ ሰላም ድፍኢት ከም ዘሎ ኣብቲ ምርጫ እንተረኣና እቲ ኤስታብሊሽመንት ኣብቲ ፖለቲካ ኤሊት ዘሎ ግን ነቲ ውግእ ክቕፅል እዩ ዝደልዩ ዘሎ ስለምንታይ ኣቲ ዕላማ ንዩክሬን ሓራ ንምውፃእ ገለመለ ብኣፎም ዝብልዎ እዩ እቲ ሓቂ ግን እቲ ማዕድናት ዘለዎ ቦታታት ንምምላስ እዩ it's all about interests it's all about ከመይ ጌርካ ነቲ ዘሎ ፀጋታት ክትረኽቦ ትኽእል እዩ ምክንያቱ ኤውሮፓ ሕብረት ሚነራልስ ወይ ከዓ ሬር ኤርዝ ዝበሃል ነቲ ናቱ ግሪን ኣምቢሽን የብሉን መብዛሕትኡ ቻይናን ራሽያን ቢሒተንኦ ዘለዋ እየን ስለዚ ኣብ ዩክሬን ዘሎ ብፍላይ ኣብቲ ምብራቕ ወገን ራሽያ ሒዛቶ ዘላ ኣብኡ ዘሎ ንክወስዱ ዝከኣሎም ክገብሩ ከም ዝኾኑ ብፍላይ ከም በዓል ጀርመን ኣብኡ ብዙሕ ረብሓ ከም ዘለዎም እዩ ዝንገር እዚ ግን ንዑ ክትረክብ ክትብል ነቲ ዘለካ ክትከስር ከም ትኽእል ኣብ ግምት ዘይምእታው ግን ይረአ ኣሎ ማለት እዩ alright this is something እስከ ንሸይ ንቐፅል ብዛዕባ እቲ ገንዘብ ትዛረበ ክንርኢ To raise from the ashes and to be the master of its own future. This
This means, first and foremost, that we must provide Ukraine with the means to defend itself. At last year's recovery conference, I said we should transfer to Ukraine the proceeds of immobilized Russian assets. And now we are making it happen in line with international law and while ensuring stability of financial markets. Around 1.5 billion euros from the windfall profits will become available in July. 90% of these funds will go to defense. ሰማዓለኹም ዶ ካብቲ ናይ ራሻ ገንዘብ ሃጊሮም ዓቢጦም ሒዞም ዘለዉ ገንዘብ ናይ ራሻ ገንዘብ ናይ ህዝቢ ራሻ ናይ ሃገር ራሻ ገንዘብ ኣሚኖም ምስ ኤውሮጳ ክነግዱ ከለዉ ኣብ ባንክታት ናይ ኤውሮጳ ዝነበረ ገንዘብ ሃጊሮም ንሕጂ እቲ ወለድ ናቱ 1.5 ቢልዮን ካብ ወሲድና 9 ዓመታዊ ድማ ንኣፅዋር ንዩክሬን ክንገብሮ ኢና 9 ዓመታዊ ገንዘብካ ወሲዶም ኣፅዋር ገዚኦም ኣንጻርካ ይዋግኡ ማለት እዩ This is ናይ ብሓቂ ዝሕዝን እዩ እቲ European market, European economy, European financial center ኣይ ናይ ሃገር ከኣምኖም ድሕሪ ሕጂ እወ እዚ ኩነታት እዚ ዕድ ኣማራፂ ሲኢንካ ካብ ኤውሮጳ ክትገዝእ ስለ ዘለካ ስለተገደድካ ክትጥቀመሉ ትኽእል ኢኻ by the way ኣብዚ ቀረባ ከማን ናይ ህንዲ central bank ወርቅናቱ ኣብ ሎንደን ተቐሚጡ ዝነበረ ነቲ ፋይናንሻል ሴንተር ስለ ዝኾነ ሎንደን ኣብኡ ተቐሚጡ ዝነበረ ብምሉእ ድዩ ክንደይ ፐርሰንት ናቱ ንዓዱ ከም ዝወሰዶ ስለምንታይ እምነት ልክዕ ወርቂ ኣብ ኣሜሪካ ኣብ ኒውዮርክ ዝነበረ እውን ተመሳሳሊ ሃገራት ነናብ ዓደን ይወስዶ ከም ዘለዋ እምነት ኣብ ልዕሊ ኤውሮጳን ኣሜሪካን ካብ መዓልቲ ናብ መዓልቲ የንቆልቁል ኣሎ ኣብ ናይ ብሪክስ ዋዕላ ኣብ ራሻ ዝካየድ ዘሎ ድማ it's pure coincidence exactly ናይ ብሪክስ ኮንፈረንስ እናተኻየደ ከሎ ናይቶም ሚኒስተርስ ናይ ብሪክስ 10 ናይተን 10 ሃገራት ተሳቲፎም ከለዉ ናይ 22 ካልኦት ሚኒስትር ጉዳይ ወፃኢታት ድማ ተሳቲፎም ላብ ዘሎ ዋዕላ እንታይ ገብሩ ኣለዉ ኤውሮጳ ገንዘብ ናይ ራሻ መንጢሎም ንዩክሬን የዕጥቁ ኣለዉ ብረት ይገዝኡላ ኣለዉ እንታይ ማለት እዩ ነተን ሃገራት ዲዶላራይዜሽን ዓብ ቶፒክ እዩ ዘሎ ካብ ዶላርን ካብ ኤውሮጳን ክንሃድም ኣለና ዝብል ዘሎ ቴማ ዓብ ኮይኑ ከሎ ልክዕ ነቲ ዝኸድዎ ዘለዉ ድማ እንታይ ገብሮም ኣለዉ ኣጆኹም ቀፅሉ በቃ ኸም ይሕሸኩም እዮም ዝብሎም ዘሎ ምክንያቱ ንሕና ኣይትእመኑና ንዓና እንተኣሚንኩም ፅባሕ ንጎ ከምዚ ኣይና ክንገብረኩም እናበሉ ክዛርቡ እዮም ስለዚ ዳይና ንርኢ ዘለና at the end of the day እቲ game ክሳዕ ክንደይ ከም ዝተቐየረ and this is what exactly is happening right now ናይ ብሓቂ ኣብ ዝሕዝን ክፋል እዩ ተበፂሑ ዘሎ but it is what so ከም መቐፀልታ ናይ ዝንታይና ንርኢ ዘለና ኣብዚ ሕጂ ኣብዘን ቀረባ መዓልታት ድሕሪ ሓደ መዓልቲ ናይ G7 ኣኼባ ክካየድ እዩ ኣቡ ክሳብ 50 ቢልዮን ገንዘብ ካብቲ ናይ ራሻ 300 ቢልዮናት ዝኸውን ገንዘብ ተታሒዙ ዘሎ ካብኡ ወሲዶም ንዩክሬን ክዕጥቁሉ ኣሜሪካ ፑሽ ትገብራላ ስለምንታይ ከም ትገብራላ ፑሽ መሲልኩም ኣሜሪካ ብጣዕሚ ሓደገኛታት ሃገር እያ ውሑድ ገንዘብ ናይ ራሻ ባንክ ናይ ኣሜሪካ ዘሎ ተርዲዮም ኣለዎም ውሑድ ገንዘብ ያ ባንክ ናይ ኣሜሪካ ዘሎ ዝበዝሐ ገንዘብ ኣብ ባንክ ናይ ኤውሮጳ እዩ ዘሎ ስለዚ ኤውሮጳ ከምኡ ክገብሩ ይደፍዎም ኣሎ ምክንያቱ እቲ ንእሽተይ እምነት ኣብ ልዕሊ ኤውሮጳ ዘሎ ክጠፍእ ብገይሩት ኤውሮጳ እቲ ባንክታት ናቱ እምነት ከም ዘይብሉ ናይ ኣሜሪካ ጥራይ ክተርፍ ማለት ካብኡ ናብኡ ዩሮ እንዲ ዝወዳደሮ ነይሩ ነቲ ዶላር እቲ ዩሮ ጠቕላላ ንኽእለ እቲ ዘሎ ኣብ ዩሮ ዘሎስ ናብ ዶላር ንክመፀሉ ዝኽእል መንገዲ ስለዚ ዝያዳ ንኤውሮጳ ኣብ ጉድጓድ ክእትዋ ዝኽእል ብቁጠባ ብወታደራዊ ብኩሉ ነገር መመሊስያ ትደፍኣ ዘላ ኣሜሪካ ናይ ኤውሮጳውያን መኣስ ይክርዶም ኣይፈልጥን እየ ራሻ ኸ እንታይ ግብረ መልሲ ሂቦም ክልተ ዓይነት ግብረ መልሲ እዚኣ ክንሪኣ ኢና ሓደ ብዝረአዩ እዚ ደገበርኩም ሕራይ ራሻ ኣብ ቤላሩስ ማለት እዩ ኒኩለራዊ ምድላዋት ጀሚራ ኣላ እዚ ቀዳማይ ገፅናቱ ኣብ ራሻ ገይሮም ነይሮም ካልኣይ ድማ ሕጂ ኣብ ቤላሩስ ገብርዎ ኣለዉ whatever you do ንሕና እንታይ ክንገብረኩም ከም ንኽእል ዓቕሚ ኣለና ክንገብሮ ዲና ንገብሮም ካልእ ኣርስቲ ግን እቲ ኒኩለራዊ ታክቲካል ኒኩለር ሚሳይልስ ናቶም ቴስት ክገብሩ ጀሚሮም ኣለዉ እተን ቦምበርስ ዝበሃላ ነፈርቲ እውን ኣብ ትሬኒን ኣለዋ ስለዚ እቲ ኩነታት ዓለምና ኣብ ሰንስቲቭ ግዜ በፂሓላ ክበሃል ከሎ from nowhere ወይ ካብ ዜሮ ዝተበገሰ ሓሳብ ከም ዘይኮነ ክርዳእና ክኽእል ኣሎ we are at a very dangerous stage ኣብ ኤውሮጳ ኣብ ከም መዓልትና መዓልቲ እቲ ኩነታት ንላዕሊ ገፁ ናብ ዝጠርቶ ዝለዓለ ሽግሪ ዝኸይድ ዘሎ ስለዚ ኣክንዲ ነዚ ከተዝሕል ምፍታን ግን መመሊሶም ነቲ ነገር ሓዊ ይውስኽሉ ሓዊ ይፅሕትሩ ፀገም ይውስኽሉ it's very sad
بزعبا زناي جنزب أبقى فيديو ناتي تبغى خجلت لكم كفتني. Now let's go back to the هانت نجار كريكمية and this is also one of the things زي أسكر أيوة زا فيديو زي Michael. زا فيديو زي تريوارد لهم سوزان رايس تبال هانت كابتن أمباسادر ناي أمريكا أبيو إم كوينا الجدانة إيرترا زل على زهندسة سبيا نتي جراب على إيرترا نتخيل كله إنجنير تجبرتها بزعب أمريكا تجاربات تسكسمو كتقرمي يوم أبزي. My dream, Michael, is not only to see the recommendations of this extraordinary commission implemented and brought to fruition. If I could dream, my dream would be, and I recognize that this is costly, that there'll be legal questions, all sorts of objections, but I wish we could have mandatory national civilian service in this country so that every kid between the ages of 18 and 21 spent 6 or 12 months in national service. سمعوا الله هنا تكتب الله ناتا حلمي ناتا بحقي ناتا دليت نتايو أمريكا كاب شدشت ورحي كساب حدا عمد بتصح قدود هجراوي أقلقلوت كلهم. And guess what? كمل ساينا. أبكر تشعن أسران 4 انتهينا نرزلنا أسران 4 مبل 3 عمت من مسرات ساوايو أقرأ وأقول فيك وتهدرت علمنا يساوا بشن شاطر من 4 نيو تجميرو كداين زوريا شن شاطر من 4 نيو وريدهم 3 عمت ويبلالو سو انتهت بالله نفس وقف زيغا كمل ساينا زارستي سلامتكم إلى كريكم سلزلو broadband or building infrastructure or rehabilitating inner city schools and libraries. The reason I think service is so important, not only is it creating economic opportunity and training and skills for those who may not otherwise have them, but most importantly, it's teaching us to understand and to know each other as Americans across different geographic, racial, socioeconomic lines as part of one nation and one community. The fundamental thing, Michael, is انتهت بالله سمع الله هنا انتهت بالله مسلكم زي أقلقلوت ويكا زوت هدراو سيرفيس وي زخون هجراوي أقلقلوت بحال زلو بزح بنفيتي زلو حدا بتوم منسيات صبغ نجار كمهاري يقولوا حدش نجار كمهاري يقولوا تقام زخون سكيل كمهاري يقولها بهوتهم زي وتهدراوي مجمريا فيتيوم كونوا زي تقصتو وتهدراو تعليم مالت أكلاوي هنصتنا يتمن سيخا توحس حدا من سي أبتي 10 شو منت 10 شعات عدمه لك زهنص الله غزيو ابت غزيتي وتهدراو تعليم كغبر كله نستوسنه غزي سط بل قرص كلوي ديسيبلين كايدا نه منجد سبورت اكالاتا بصبق درجه كريو سلازغونه دحريو نعك عق بخ هذا كالاي تزبي تمن سيات ابكم مسمصو بفلايتي وتهدراو ترادي كونس دحريو نه هذا عمت سيرفيس ندحر وسقالنا يرترا قدم تاي نيرو مجمريا وتهدراو تعليم تكبر بنتمصيخا نتبامصيخا تخيد مش دحريو دما يونيفرسيتي كمهار خلو the system of Ertra Zinabare, it was just incredible. Nazinarana Kabakumi just Abertra sub amtu Tomas Bell and Taya got a Nero Knagraco. That we amtu may mallet you. Sub net bumtu Nabim Versita at you, Imhar. Kadame Amat Mr. Maharon Taygobriske, service Bahalalo, Hagrao net Benaz at Maharozalaha, Hanta Amat Benaz Adama, net Hagar Katagalgit. مالتي بوحد دموز لذي حنت عمت مستمهر ويكلت عمت مستمهرو سيرفيس كوينم اب جونيور سكول اب هاي سكول مسيو يمهرو نيرو انا عايز مهرون ما دك بحرق جونيور كمهر كله كابس مرا يونيفرسيتي قال عمد دبس حمت يوم مهرنا نيرو نعتاتهم حد صبغنا يسرح تمكر كون كله نعنا دما فريش بريث كاب يونيفرسيتيز ما سمتاكم زمسل سئلن كل وقع يكبر مالتي اذا انت يزغبرك حدا كالاي ابساوا كورت كله منسي نسات بلص ان حد يزغدك ملكم زلو أبزح حجراو غرغلوت كمت خلو كاب كل زوباتاتنا يرترا كاب كل بهيراتنا يرترا كاب كل هيمانوتنا يرترا كاب كل قطباون محبراون صلاتنا حزبي سلادمت اب حاره بوتا يراخب سلازي ابساوا خلغا كاب استفلالي ጫፋትና ይተሃገር ዝመፀ ምሳኻ ይራኸብ ምሱ ትላለ ምሱ ትዋሃድ ኤርትራ ካብዚ ሓደ ስቴፕ ንቅድሚት ከይዳ ነይራ ዝሳት ብሎ ዘላ ቤዝ ኮይኑ ኤርትራ ቅድሚ ነይርዋ ቅድሚታ ነይርዋ ማእቶት ዝበሃል ክረምታዊ ማእቶት ዝበሃል ነይሩ one of the best ሓሳብ ማለት እዩ ኣነ ንሽተይ ከለኹ ሻምናይ ርግፅ ከብል ከለኹ ሻምናይ ስምዓስ ክበፅሕ ኢለ ይምነ ነይረ ስለምንታይ ማእቶት ክኸይድ
ማቶት ተሕርኸይትካ መጀመርያ ካብ ገዛኻ ክትወፅእ እዚኣ ምናልባት ኣብ ካልነ ጊርያ ይፈልጥና ንመጀመርያ ደሞዝ ኣነ ማቶት ይወሲደ ሻብ ናይ ክፍሊ ኮይነ ምስከትኩ 190 ኣብ መወዳእታ ትምህርቲ ምስ ተመለስና ደሞዝ መፂና ማለት እዩ 180 ናቕፋ ማለት ኣብቲ ግዜ እቲ ለሰይ ብሕጂ ዘለኹ ስታንዳርድ ክሪኦ ከለኹ ከባቢ $20,000 ወርሓዊ ከም ዝረኸብኩ ወይ ከዓ ደሞዝ ከም ዝረኸብኩ ገይረ ትወስዶ 180 ኦኬ ኣጋኒነ ኣለኹ ሮብተለ ታሕቲ ነይሩ ግን ብዙሕ ገንዘብ እዩ ነይሩ ንዓይሲ ኣብቲ ግዜ እቲ 180 ንእሽተይ ሻብ ናይ ክፍሊ ክንዱ ገንዘብ ሒዘ ይፈልጥን ነይረ እዚ 180 ደሞዝ ወሲድና ፍርጌት ዳት ማኒ ኣብቲ ማቶት እንታይ ገይርና መስለኩም ንኣሹ ከለና ኸድና ኦፍኮርስ ኣነ ዝነበርኩሉ ማቶት ክብድ ዝበለ ማቶት እዩ ነይሩ ምክንያቱ ሳልሳይ ወራሪ ስለ ዝዳሎ ዝነበረ ካልኣይ ወራሪ ሳልሳይ ወራሪ ዝዳሎ ስለ ዝነበርና ዳርጋ ማዕረቲ ማእቶት ወታደራዊ ታዕሊም ነይሩ ክንብል ንኽእል ንጎይ እዚ ሪትለስ ጋማን ማንፊት ገለመለ ዝበሃል ብምሉእ ንገብሮ ነርና ማለት እዩ ስለዚ ዝኾነ ፀገምቲ ሃገር ኣብ ሓደ ክሪቲካል ደረጃ በፂሓ ስለ ዝነበረት ወታደራዊ ታዕሊም ዓይነት ብዘይ ብረት ኣይነበረናን እዚ ንኩ ተንሲና ንጎይ ስፖርት ተባሂሉ ነዊሕ ትጎይ እዚ ማርሽንግ ንምሃሮ ከምኡ ድማ ድሕሪኡ ንዑ ምስ ገበርካ ቆሪስካ ከይድካ ድማ ኣግራብ ትተክል ሓንቲ ብዚኣ ንግረ መንገደይ ኣብዚ ግሩፕ ክንዛረብ ከለና ሓደ መዓልቲ እዚ ኩሉ ዝተኸልናዮ ገረብሲ እንተኮይኑ ዘይፀደቀ ኢልና ሓደ ሓንኩ እዩ ከዓ እሳ ተዓብሲ እቲ ኩሉ ማዕቶት ከድና ሰራሕናዮ እንተዝፀድቕ ነይሩ እቲ ገረብ እቲ ሃገር ለምለም ተቐየረት ነይራ ግን ሳምሃው ኣብ ኣሲ ኣይሰራሕን ኮይኑ ይስማዓኒ ኣነ ንኣብነት ዓረዛ ነይረ ኣብታ ዝነበርኳ ጎበሲ 6 ዓመት ማዕቶት ወፊሮም እዮም ዝበሃል ነይሩ ይመፁ ይተኽሉ ሳምሃው ግን ኣይሰርሕን ነይሩ ምናልባት ኣክንዲ ብዙሕ ኣግራብ ክንተክል መዓልታዊ 40 ገረብ ንተኽለሉ ግዜ ነይሩ ኣብ ክልተ ሰብ ኮይንካ ምናልባት 10 ተኺልና ንዓንጥራይ ተኸናኺልና እንተንገብር እውን ውፅኢታዊ ምኾነ እዚ ካልእ ኣርእስቲ እዩ ቀንዲ ዕላማ ናይቲ ክረምታዊ ማዕቶት እንታይ ነይሩ ካብ ዝተፈላለዩ ካብ ባፅዕ ዝመፁ ተምሃሮ ነይሮም ካብ ኣስመራ ዝመፁ ተምሃሮ ነይሮም ካብ መነፈራ ዝመፁ ተምሃሮ ነይሮም ካብ ከረን ዝመፁ ተምሃሮ ነይሮም ካብ ዓዲ ቀይሕ ዝመፁ ተምሃሮ ነይሮም ስለዚ እዚ ኩሉ ሰብ ካብ ኣይ ቲንክ ካብ ተሰነይዲ ካብ ኣቁርደት እውን ዝመፁ ተምሃሮ ነይሮም እዚ ኩሉ ሰብ ኣብኡ ተራኺቡ ይላለ ብሓደ ይቕመጥ ኦፍኮርስ ኣብቲ መጀመርያ ሓደ ክናትባህር ኣለዎ ማዕቶት ሕጂ ብዙሕ ውሽጢ ኣይእትወካኒ ምክንያቱ ነናትካ ላይፍ ኣለካ ምስ ዕሩፍትካ ክትከይድ ምስ መምሃርትካ ሳዋ ግን ከምኡ ዝበሃል የለን ሳዋ መሊሳ እያ ብሓደ ትገብረካ ኣብቲ ሓይሊ ምስኣተኻ ተኽሊጥ ኢሎም ፋሕ ብትን ስለ ዝእትውልካ ኣነ ካብቲ ከረንሲ 2 ድዮም 3 እዮም ተሪፎም ናብታ ዝነበርኳ ጋንታ ዳርጋ መብዛሕትኦም ዕሩፍተይ ኣብቲ ሳዋ ዝነበሩ ደቂ ስመራ ነይሮም ደቂ ተሰነይ ነይሮም ደቂ ካልእ መንደፈራታት ነይሮም ደቂ ማሓረ ነይሮም ስለዚ ዳርጋ እቲ ምሳኻ ዝሰማማዕ ኣካይዳ ዘለዎ ይዓርክኻ ዝኸውን እምበር ምሳኻ ዝዓበየ ኣይኮን ምክንያቱ ፋሕ ብትን እዮም ዝእትውልካ በቲ ተኽሊጥ ዝናገበሩ 2-3 ግዜ ገይሮም ዳርጋ ምስ ዝኾነ ትፈልጦ ከምዘይ ትተርፍ ሓድሽ ሰብ ንኽትላለይ ምስ ሓድሽ ሰብ ንኽትከይድ እንታይ ማለት እዩ እዚ ነቲ ሃገር ነቲ ዜጋ ነቲ ህዝቢ ከመይ ከም ዝመስል ትላለዮ ማለት እዩ ጋሽ በርካ ዘሎ ሰብ ከመይ ይሓስብ ከመይ ይኸይድ ትፈልጥ እንዲሲዝ ነዚያ እዛ ናይ ኣሜሪካ ዓባይ ፖለቲከኛ ትዛረብ ዘለዋ If we live together, if we work together, if we know each other as human beings, it's a whole lot harder to hate each other. And I think national service maximized to the greatest extent possible, bringing in people from all sorts of backgrounds, not just the privileged, not just the poor. So exactly ከም በዓል ሳዋ ዝኣመሰሉ ነዚ ሳ ትገልፆ ዘላ ኤርትራ ትመርሕነት ናይ ኤርትራ ኣብ 94 ተራይዎ ዲቪዥን ፅንሕ ኢለ ኢንተርቪው ከም ዝሃልኩም እየ ኣብ 1994 ድሕሪ ናፅነት መይባ ቅድሚ ናፅነት ሓሲቦም ነይሮም ክኾኑ ከሎ ምክንያቱ ናፅነት ምስ ነፀብ 10 ነይርዎም how did they come up with this idea that's another story ንኻልእ ግዜ ክንሪኦ ኢና ብሓፈሻ ግን እቲ ኮንሰፕት ናይ ሳዋ እቲ ዘሎ መልክዕ ናይ ሳዋ ከምኡ ክኸውን ኣይኮነን ነይሩ ቀዳማይ ዙርያ ወዲኦም ንገዝኦም ተመሊሶም ካልኣይ ዙርያ ተዓሊሞም ወዲኦም ንገዝኦም ተመሊሶም ሳልሳይ ዙርያ ተዓሊሞም ወዲኦም ንገዝኦም ተመሊሶም ከምኡ ነይሩ እቲ ኮንሰፕት እዚ ኩነታት እንተደይመፅእ እዚ ኩናት እዚ ኣገርግር እዚ ፖለቲካዊ ገዳን ተፅዕኖን ክባን እንተደይመፅእ ነይሩ ሰብ ተተዓሊሙ ንገዙ ይኸይድ ሽዑ ኣብ ካል መነባብሩ ይነብር ድልው ዝኾነ ብቅዓት ድማ ኣለዎ ንዝኾነ ይኹን ሓደጋ ዝመፅእ ናይቲ ሃገር ከምኡ ነይሩ እቲ ኮንሰፕት ናይ ሪል ሆፕ ትምኒት ናተይ ድማ ኣብኡ ንኽምለስ ሰብ ተዓሊሙ ብፍላይ ከምዚ ሕጂ ኢንጂነሪንግ ናይ ኮሌጃትን ናይ ትምህርትን ገለ ወሲኾምሉ ዘለዉ ድማ ዝሰፍሐ እዩ ምክንያቱ ስለምንታይ ከምኡ ብል ኣለኹ ኣነ ገለ ካብቶም ውሕዳት ንዩኒቨርሲቲ ክረኽቡ ክኸዱ ዕድል ዝረኸቡ እየ ካባይ ኣብቲ ዩኒቨርሲቲ ክኣቱ ዘይከኣሉ ሕማቓት ወይ ደናቑር ስለ ዝኾኑ ይኮነን ጥራይ ውሕዳት ብስኬል ክንዚኦም ዘበሉ ጥራይ ነምፂ ኢሎም ስለ ዝወሰዱ እዮም እቶም ካልኦት መንእሰያት ግን ወሲድካ ሞያ ክትምህሮም ኣለካ ሕርሻ ትምህሮም ኮንስትራክሽን ናይ ዝኩሉ ማሽናት ኬላታት ትገብሮም ናይ ፅርበት ሓፂን ናይ ፅርበት ዕንጨይቲ ናይ
ኤርላይንስ ናይ ፓይሎትስ ክኾኑ ይኽእሉ ኣብ ውትድርና ምትኳስ ጥራይ ዘይኮነስ ናይ ታንክታት ሜካኒክስ ክኾኑ ይኽእሉ ናይቲ ብረት ስራሕቲ ክኾኑ ይኽእሉ so many things ኣብ ሃገር ዘድሊ ነዞም መንእሰያት 11 ገይሮም ዝተማሩ መንገዲ ከተትሕዞም ኣለካ ስለዚ መንገዶም ሒዞም ፅባሕ ንጎቡ ኣብ ሂወቶም ክነብሩ ይኽእሉ ማለት እዩ ስለዚ እቲ መንገዲ ስኢልካ ኣብ ውትድርና ጥራይ ሽግር ስለ ዘሎ እቲ ሃገር እምበር እቲ ራእይ ናይቲ መንግስቲ ዝኹሉ ዲጋታት ዝኹሉ ትሕቲ ቅርፂ ዝግበር ዘሎ እወ መስዋዕቲ ከፊል ይትወለዶ ናይ ብሓቂ መስዋዕቲ ከፊል እዩ ልክዕ ከምቲ ኣብ ሰውራ ዝነበረ ተዋጊኡ ዝተሰወን ዝተሰንከለን እዚ መንእሰይ ኣብ ኤርትራ ዘሎ ኣብ ሰራዊት ዘሎ እውን መስዋዕቲ ዝኸፍል ዘሎ ዳርጋ ከም ተሰዋ ጌርኩም ሰድዎ ብዙሕ ሂወቱን ዕድሉን ከሲሩ እዩ ሃገር ግን መስዋዕቲ ከይገበርካ ይህነፅን እዩ ኣብ ኩሉ ዓለም ከምኡ እዩ ምናልባት እተን ብዘይ ሓገዝ ብሓገዝ ናይ ኣሜሪካ ወይ ናይ ኤውሮጳ ክምዕብላ ዝፍትናየ ነዚ ኮንሰፕት እዚ ክንዕቆ ዝኽእላ ብደረጃ ነፍስኻ ናብ ዝለዓለ ደረጃ ክትመፅእ ከለካ መስዋዕቲ ክትከፍል ኣለካ እዚ ንመለስ ናብ ቶፒክ ናተይ ኣብ ካልእ ቪድዮ ዝያዳ ከስፍሖ ክፍትን እየ ምክንያቱ ነዛ ናይዛ ኣምባሳደር ናይ ኣሜሪካ ዘረባ ምሰማ to live and work in common purpose ንኤርትራ ግን ተሰይጥና ድሕር ዘይትብል ዝነበረ ሰብ እያ እዚኣ እቲ ኮንሰፕት ኤርትራ ትኽተሎ ፅቡቅ ምዃኑ ንሃገራ ከም ትኾኖ ኢና ንርኢ ዘለና ኣሜሪካ ከምኡ እንተትኸውን እያ ትብል ዘላ ንኤርትራ ግን ነቲ ትኽተሎ ዝነበረት ሰይጣናዊት ሃገር ብምባል ክልተ ግዜ እገዳ ንክወርዳ ሸንኪራ ዝገበረት ፖለቲከኛ ኢና ንዛርብ ዘለና ስለዚ መን እዩ እቲ ሕማቕ ዝገብር መን እዩ ነቲ ሕማቕ ዝውዕል ዝነበረ መዓልታዊ እናበርሃልኩም ንክኸይድ እየ ዘቕርበልኩም ዘለኹ ነገን ክበርሃልና ብዙሕ ነገራት ክኽእል ኣለዎ እዚ ነገራት እዚ ገይም ምዃኑ ኤርትራ ንኤርትራ ንምስይጣን ንረብሓናቶም ስለዘይተገልግል እምበር ሕማቕ ስለ ዝኾነ ትከይዲ ይኮነን Let's start off with what's happening in the war zone. Russia is claiming that it has taken control of one more village in Ukraine's Donetsk region. The name of this village is Staromayorsky. This is where it is on the map. There have also been strikes in other parts of Ukraine. In Kharkiv, Ukrainian rescuers managed to save a man who was buried. So, ኩነታት ከም ትሪእዎ ዘለኹም ብጣዕሚ ሓደገኛ እናኾነ ዝኸይድ ዘሎ ብፍላይ ኣብ ዩክሬን ዘሎ ውግእ ዳርጋ ብዙሕ ክሽፍንዎ ይፍትኑን እዮም ዘለዎ ምክንያቱ there's a lot of ሓደገኛ ኩናት ይካየድ ስለ ዘሎ ንመለስ እስከ ናብታ ናይ ኤውሮጳ ሕብረት ነዚያ ፅንሕ ኢለ ክምለሰ ኣብታ ፕሬዚደንት ናይቲ ኮሚሽን ዝተዛረበቶ እስከ ንስማዕ to reconstruction and later this week at the G7 summit we will further discuss how Ukraine can benefit even quicker and even more from the proceeds of the immobilized Russian assets. We have always said my friends, we have always said that Russia must be held accountable for its crimes, and now we make Russia pay. ከምዚ ክትክብሉ ከለዉ የአውሮፓ ሕብረት ንራሻ ማቕፃዕቲ ከነብር ዘለና ክብሉ ከለዉ ዳዛት ሚን እዚ ዝብልዎ ዘለዉ ኣካይዳሲ ድሕሪ ሕጂ ካልኦት ሃገራት ከምዚ እንተገይረን ከዓ ከምዚ ክንገብር ኢና እንዲቱ ኢምፕሊኬሽን ናቱ ኣንፃር ረብሓ ናይ ኤውሮጳ እንድሕሪ ከይዱ ወይ ከምዚ እንተገይሩ ሲ ንኤውሮጳ ከምዘይጥቀም ገንዘቡ ኣብ ዘሎ ክንህግሮ ኢና እዩ እቲ ስቴትመንት ዘሎ ማለት እዩ My friends, እዚ ጉዳይ እዚ ብግልና እውን ንነፍሱ ወከፍ ሰብ ዝወርድ እዩ ናይ ግለሰብ ግን መን ይግደሰሉ ስለዚ ኣብ ኤውሮጳ ዘለኻ ኣብ ኣሜሪካ ዘለኻ እቲ ሴንሰርሺፕ ደረጃ ናይ መንግስታት ካብ መዓልቲ ናብ መዓልቲ እናሓየለ እዩ ዝመፅእ ዘሎ I really hope እዚ የማናይ ክንፊ ክመፅእ ኣብ ፖለቲካ ብጣዕሚ ደስ ዝብለና ዘሎ ወላ እኳ ኣንፃር ስደተኛ ዝኸዱ ትኾኑ ነቲ ናይ መንግስቲ ምሕያል ኣይደልይዎን እዮም የማናይ ክንፊ ብፍላይ ናይ ኣሜሪካ እቶም ደገፍቲ ናይ ዶናልድ ትራምፕ እቲ መንግስቲ ክደክም ኣለዎ ባህልቲ እዮም ኮንትሮል ናይ መንግስቲ ክህሉ የብሉን መንግስቲ እናሓየለ ተኸይዱ ንዜጋታት ኮምፕሊትሊ ኮንትሮል ክገብሩ ዝኽእል ዝብሉ እዮም ናይ ኤውሮጳ ደረጃ ድማ ብዝለዓለ ናይ ቴክኖሎጂን ናይ ካልእን ዓቕሚ ስለ ዘለዎ እቲ መንግስቲ ኮንትሮል ክገብረካ ተጀሚሩ is going to be way difficult ብፍላይ ኣብ ዘይትደልዮ ኩናት ከም ዝኣቱ እቲ ቁጠባ ናይቲ ኣህጉር እናተሃስየ ከሎ ንእሽተይ ሃገር ንኸተድሕን እሞ ከዓ ብሕጂ ንኸተድሕኖ እውን ጋራንቲ ዘይብሉ ብሰላማዊ መንገዲ ብካልእ ፅዕኖታት ጌርካ ክንድትፍትን ንኤውሮጳ ምሉእ ክድምስስ ዝኽእል ናብ ኩናት ክወስድ ናብ ዝኽእል ኣርእስቲ ትደፋፍእ ዘለካ እንድሕሪ ኮንካ እዚ ኩነታት እዚ ብዙሕ ህዝቢ ኤውሮጳ ኣብዚ ምርጫ ናቲ ኣንፃር ናይዚ መንገዲ ከም ዝደሊ ከም ክኸይድ ከም ዘልን መርገፂ ናቱ ድማ ኣንፃር ናይዚ ኣይዲዮሎጂ ምዃኑ ኢና ንርኢ ዘለና ኤውሮጳ ግን እቲ ኢሊት መራሕቲ ናይ ኤውሮጳ ብፍላይ ድማ ኡርሱላ ቨንደርላይን
ኩናት ናይ ዩክሬን ሓደ ካብቲ ዝዓበየ ኣጀንዳናታ ምዃንያ ወሲዳቶ ዘላ ካብኡ ንላዕሊ ዘገድሳ ስራሕ ከምዘየለ እቲ ቁጠባ ናይ ኤውሮፓ እቲ ናይ መናብሮ ናይ ኤውሮፓ ንዑ ዝኾነ ነገር ክትገብር ኣይትርያን ኢኻ ኣብዚ ናይ ዩክሬን ግን ቢልየንስ ኢንቨስትድ ንክኸውን ብሓፈሻ ወላ እቲ ኢኮኖሚክ ፖሊሲ ናታ እውን ብዙሓት እዮም ክሪቲሳይዝ ዝገብርዎ ንተራ ህዝቢ ዘገልግል ከም ዘይኮነ ነቶም ኮርፖሬሽንስ ዓበይቲ ኮርፖሬሽንስ ጥራይ ዘገልግል ምዃኑ ንኣብነት እቲ ናይ ግሪን ሬቮሉሽን ዝበሃል መብዛሕትኡ ነተን ዓበይቲ ኮርፖሬሽንስ ናብቲ ሶላር ድዩ ናብ ገለ ኢንቨስት ክገብራ ዝኽእላ ዳኣዩ እምበር ንግለሰባት ንኣሽቱ ትካላት ብዙሕ ኢንቮልቭ ክገብሮም ዝኽእል ኣይኮነን ይብሉ እዮም ብዙሕ ግዜ ንኣሽቱ ስታርትኣፕ ነቲ ቴክኖሎጂ ሓብ ከነማዕብልዎ ገለገለ እዩ ዝበሃል ግን እቲ ቢሮክራሲ ናይ ኤውሮፓ ሕብረት ድማ ሓደ ትካል ንክትፈጥር ዘድሊ ኣገባብ ንኣሽቱ ካምፓኒታት ዝዕድም ኣይኮነን ኣብ ብዙሕ ፖሊሲ ዲስካሽንስ ናቶም ተሪኻዮም መብዛሕትኡ ንእሽተይ ሰብ ንእሽተይ ካምፓኒ ዝገብር ኣብ ኤውሮፓ ክገብሮ ይደልን እዩ ቱ ማች ኦፍ ቢሮክራሲ ስለ ዘለዎ ካብን ከማን ሓዲሙ ኣብተን ንኣሽቱ ሃገራት ክኸይድ እዩ ዝመርፅ ምናልባት ኣብ በዓል ዱባይ እንድሕር ከይድኩም ትሪእዎ ኢኹም ብዙሓት ኤውሮጳውያን ናይ ሓሳብ ናይ ቢዝነስ ክህልዎም ከለዉ ሃዲሞም ናብኡ እዮም ዝኸዱ ስለምንታይ ኣብኡ ብቐሊሉ ትካልካ ክትዕብዮ ስለ ትኽእል ወይ እውን ኣሜሪካ ብኸምኡ እውን ፌቨሬት እያ ብኸምኡ ኬድካ ብኣሜሪካ less requirement is a law entrepreneur ንክትከውን ወላት ናይ ፋይናንሻል ኣክሰስ ገለመለ ፕራይቨሲ ዶ ገለ ድብሎ ኣብ ብዙሕ ነገራት ኣሜሪካ መዓት ኣድቫንቴጅስ እዩ ዘለዋ ከም ሓደ ካምፓኒ ጌርካ ክትከይድ ታክስስ ናቶም ዳይ ብሩታል that's why እዘን ሃገራት ዓረብ ሞር ፋቨሬት ክኾና ዝኽእላ ምስ መጻኢ ምክንያቱ ታክስ ስለ ዘይብለን ሰብ ዱባይ ንኣብነት እንድሕሪ አንተርፕረነር ትካል ናትካ ኣለካ ኮይኑ ብፍላይ ኣብ ቴክኖሎጂ ዘተኮረ እንድሕሪ ኮይኑ ኢንዲቪጁዋል ታክስስ የብልካ ስለዚ one of the best income tax የብሎም እንቶም ዓንዲ እዚ my next destination probably is going to be Dubai or ካልኦት ሃገራት ድማ ወላትን ዑማን ዝበሃላ ድየን ካልኦት ሃገራት እውን ስዑድያ ንባዕሉ ናብ ገፁ እዩ ዝኸይድ ዘሎ ተወዳዳርነት ኣብቲ ዞባ ስለዚ ምስ መጻኢ ብዙሕ ሰብ ናብኣተን እቲ ኣብ ቢዝነስ ዘሎ ሰብ ኣብ አንተርፕረነርሺፕ ዘሎ እሞ ከዓ ኣብ ዳይናሚክ ማርኬትስ ንኣብነት ኣብ ሃገራት ኣፍሪካ ተኸይድካ ንኣብነት ኣብ ኤርትራ ቤስቶ ኮይኑ ትካል ናትካ ዩቱብ ንኣብነት ኣብ ኤርትራ ኮይንካ ረብሓ የብልካ ስለምንታይ እቲ ዩቱብ ኣብ ኤርትራ እገዳ ናይ ኣሜሪካ ስለ ዘለዋ ኣብ ኤርትራ ዘሎ ዩቱብ ክሰርሕ ኣይክእልን እዩ ናተይ መረዳእታ እዩ ክሳብ እቲ እገዳ ዘይተኣለ ሓደ ሰብ ዩቱብ ቻነል ኣብ ኤርትራ ገይሩ ብናይ ኤርትራ ተከፊትዎ ክኸፍልዎ ይክእሉን እዮም ስለምንታይ ኣለዎም ሲስተምስ እቲ ዩቱብ ንባዕሉ እንታይ የፍቅድ ስለዚ እቲ ቢዝነስ ናትካ እንታይ ዓይነት ሪኳየርመንት ኣለዎ እንታይ ዓይነት ኣለዎ ፈሊጥካ ምስኡ ኢኻ ክትከይድ ዘለካ ብሓፈሻ ኩሉ ዘረባ ንምንታይ ዘምፅኦ ዘሎ ኣብ ኤርትራ ዘለዉ ቻነላት ናይ ዩቱብ ብኸመይ ይሰርሑ ኣይ ዶንት ኖ ብሓፈሻ ግን ምስቲ ዘሎ ሳንክሽንስ ኣነ ኣብ ኢንቨስትመንት ኢንጌጅ ስለ ዝገብር ኤርትራዊ ኮይኑ ናይ ስቶክ ማርኬት ኢንቨስትመንት ክኸፍቱ ከለዉ እቶም ተምሃሮ ናተይ ብዙሕ ሽግር ስለ ዘጋጥመና ካብኡ እየ ተመክሮ ዝገልፀልኩም ዘለኹ ከም ናይ ኤርትራ ፓስፖርት ጌርካ ኣብ ኤርትራ እየ ዝቕመጥ ድሕሪ ኢልካ ኢንቨስት ንክትገብር ኣይፍቀድን እዩ እገዳ ናይ ኤርትራ ኣዝዩ ብርቱዕ ምዃኑ እየ ዝገልፀልኩም ዘለኹ ኣብ ኩሉ ወክ ኦፍ ላይፍ እዩ ዘሎ ከምዚ ነቶም ሰራዊት እዮም ነቶም መራሕቲ ናይ ኤርትራ ኢና ኣጊድና ኖ that's not right ኣነ ኣብ ሪያሊቲ ዝፈልጦ እየ ዝብለኩም ዘለኹ ናይ ስቶክ ማርኬት ኢንቨስት ክገብር ኤርትራዊ ምዃንካ ተፈሊጦም ቀልጢፎም እዮም ጠጠው ዘብሎ ንኤርትራዊ ዜጋ ኣብ ስቶክ ማርኬት ኢንቨስት ክገብር ኣይፍቅዱሉን እዮም ስለዚ ካብ ኩሉ ዕድላት ክትኩለፍ ከም ዘለዋ ሃገር ገይሮም እዮም ዲዛይን ገይሮም ገዳ ክዛረብሉ ከለዉ ቀሊል ንኣብነት ኣብ ደንቢ ተቃውሞ ዘለዉ ነቲ መፅናዕቲ ዘይርድኦም እንታይ ይብሉ ነቲ መንግስቲ ነቶም ሓለፍቲ ኣብ ላዕሊ ዘለዉ ፕሬዚደንት ኢሳያስ ንጥቁ ዘለውን እዮም ተኣጊዶም ዘለዉ ነተራ ህዝቢ ኖ ዝኾነ ኤርትራዊ ዕድል ከም ዘይረክብ እዮም ገይሮም ዘለዉ ወላ ካብ ኤርትራ ወፃኢ ዘሎ እታ ፓስፖርት ናይ ኤርትራ ዕድል ከም ዘይረክብ እዮም ገይሮም ዘሎ ምናልባት ረሲደንስ ናቱ ኣብ ካልእ ሃገር ተኮይኑ ኦኬ ንኣብነት ኣብ ዱባይ ረሲደንስ ዘለካ ኣብ ካልእ ሃገራት ኣብ ኤውሮጳ ረሲደንስ ፐርሚት ኣለካ ነቲ ረሲደንስ ፐርሚት ተጠቂምካ ክትገብር ትኽእል ኢኻ ኤርትራዊ ጥራይ ብምዃንካ ክትዕድል ስለዚ ንኤርትራ ጥራይ ዘይኮነስ ንኤርትራውያን እውን ታርጌት ዝገበረ ኣገዳ እዩ ዘለና ክብለኩም እየ ዝደሊ መወዳእታ ብዛዕባ ሳዋ ስለ ንዛረብ ፀናሕና ሓንቲ ፅቡቕቲ ኢንተርቪው ዕላማ ናይ ሳዋ ከመይ ነይሩ ካበይ ተበጊሱ ትገልፅ ቪድዮ ክበኩም እየ ነዊሕ ተዛሪበ ኣለኹ ሎሚ listen to this one ንግረ መንገደይ ግን ኩሉ ግዜ ንክንፈልጦ ዘለና ከፍልጠኩም ይደልየ ብዛዕባ እቲ ኩነታት ናበይ ይኸይድ ከም ዘለዎ ክንርዳእ ስለ ዘለና እስከ በዚያ ኢንተርቪው እዚኣ ዕላማ ናይ ሳዋ መበገሲ ናቱ እንታይ ከም ዝነበረ ንስማ ሰንሰለት መደባት ሃገራዊ ኣገልግሎት ቅድም እንድሕር ናፅነት ምስቲ ኣጀማምራ ናይ መደብ ሃገራዊ ኣገልግሎት ተኣሳሲርካ ስቲ ታሪካዊ ምትእስሳሩ ሓፈሻዊ ምብሮ ትበና እሞ ናብቲ ካልእ ሕቶታትና ክንሳዕብ ሃገራዊ ኣገልግሎት ከምዚ ድሕሪ ናፅነት ዝመፀ ተሓሳስባ እሞ ብፍላይ ከዓ ምስ ምክልኻል ናይ ሃገር ተኣሳሰረ ኣምሲልካ ምርድኡ ካብ መቃን ወፃኢ ኢኻ ትሪኦ ዘለካ ማለት እዩ ሃገራዊ ኣገልግሎት ኣብ ቅድሚ ናፅነት ኣብ ሓርነታዊ ቃልሲ ሃገራዊ ኣገልግሎት እዩ ኩሉ ሰብ ንሃገሩ ከገልግል ኢሉ ተሰሊፉ
ዝተኸፍለ መስዋዕቲ ኩሉ ዓይነት ድኻማት ኩሉ ዓይነት ብድሆታት ብሃገራዊ ኣገልግሎት ኩሉ ሰብ ንሃገሩ ብተወፋይነት ናፃ ሃገር ንምምፃእ ሲ ኣገልግሎት እዩ ነይሩ ምስ ግዜ መድረክ እናቀየረ እናሓየለ እናተነፀረ ኣብ ሓደ ዕላማ በፂሑ ሃገር ናይ ምዃን ካብ መዓስ ብኸመይ መንገዲ ሃገር ማለት እንታይ እዩ ንሃገር ምፍታው ንሃገር ምግልጋል እንታይ ማለት እዩ ዝበሃሉ ምን ኮይኖም ሕቶታት ኣልዒልካ ክዛረብ ይከኣል እዩ እሱ ሕጂ ኣብ ዕሙቕ ዝበለ ድሕረ ባይታ እውን ከተኣቲኻ ትዛረብ ትኽእል ኣለካ 91 ሓደ መድረክ ወይ ናይ ሓደ መድረክ ዕላማ ተፈፂሙ ኣብኡ ይውዳእ እታ ሃገር ከም ኣምር እንድሕር ትሪኣ ኣለካ ኮይንካ ካብ ክትፍጠር ጀመረትሉ እዋን ኢልካ ክሳብ ክውን ዝኾነትሉ ብናይ ዘመን ኣቆፃፅራ ናይ ህላዌ ሃገራት ድሕሪኡ እዚ ነዊሕ ናይ መዋእላት ናይ ወለዶታት ናይ መድረኻት መስርሕ ስለ ዝኾነ ኣብ እዋን ናፅነት ሓደ ዕማም ናይ ሃገራዊ ኣገልግሎት ተፈፂሙ ድሕሪኡ ዝመፅእ ኣብ ናይ ህንፀት ሃገር ዝህሉ ሃገራዊ ኣገልግሎት እዩ ሓቂ እዩ ብሃገራዊ ኣገልግሎት ተወፋይነት ናፃ ሃገር ኣረጋጊፅና ኣለና ግን ሃገር ምህናፅ ይከብድ ምናልባት ብዓይነት ናይ መስዋዕቲ ናይ ዝኽፈል ህይወት ብክብደት ናይቲ ብድሆታት ናይ ሓርነታዊ ቃልሲ ኣኽቢድካ ክረአካ ዝኸውን ሃገር ምህናፅ ግን ይከብድ ካብ ምቅላስ ኣብቲ እዋን ሓርነታዊ ቃልሲ ዝነበረ ናይ ነፍሲ ወከፍ ዜጋ ሓያል መንፈስ ተወፋይነት የለን ሃገር እዚኣ ናፃ ከይኮነት ደቂሰ ይሓድርን እየ ኣይዓርፍን እየ ኢሉ ሙሉእ ኣእምሮኡን ሕልንኡን ናብኡ ዘቕነዘቃነየ ሰብ ተኣምራት ክገብር ይኽእል ሙሉእ ህዝቢ ክስለፈሉ ከሎ ከዓ ናይቲ ሙሉእ ህዝቢ ድምር ሓይሊ መወዳእታ ይብሉን ከምኡ ስለ ዝኾነ ነቲ ኢኮዥን ነቲ ምዕሪት ክቀያይሮ ክኢሉ ዘይተወደነ ምዕሪት ወይ ኢኮዥን ብኸመይ ክቅይሮ ክኢሉ ጠበንጃ ስለ ዝነበረ መድፍዕ ስለ ዝነበረ ቴክኖሎጂ ስለ ዝነበረ ፀጋታት ስለ ዝነበረ ይኮናን ሓይሊ ናይቲ ሰብ እዩ ቀይሮ ገብር እየ ሓራኽ እውን እየ ክንድዚ ዝኣክል ሰራዊት ክንድዚ ዝኣክል ሓይሊ ክንድዚ ዝኣክል ተፃብኦ ብዓለም ደረጃ ንዑ ክምክት የኽብል ከሎ እቲ ሰብ ሓይሉ ናብኡ ድምፅእ ሕጂ ብኡ ኢኻ ትሪኦ ምኽባድን ዘይምኽባድን ብኡ ድመፅእ ስለዚ ሓሊፍናዮ ምክንያቱ ደሚርካ ተሪኢኻዮ ዕለት ብዕለት ክንደይ ሰዓት ሰርሕ ነይሩ ሰብ ክንደይ ሰዓት ኣእምርኡ ናብ ሃገሩ ነይሩ ብቀት ናይ ዓቕሙ ናይ ግዜኡ ናይ ረሃፁ ናይ ድኻሙ ናይ ሂወቱ ከይበለ ክሰርሕ እንድሕር ጀሚሩ ተራቢሑ ማለት እዩ ሓደ ሰብ ሚእቲ ኮይኑ ማለት እዩ ሓደ ሰብ እንድሕር ከምኡ ዘይብሉ ኮይኑ ፍርቂ እውን ክኸውን ይኽእል እዩ ሕጂ ሓደ ሰብ እንድሕር ተራቢሑ ድምር ናይ ኩሉ ህዝቢ ኣገልግሎት እንታይ ሓይሊ ይኸውን ኣብ መወዳእታ ኢልካ ሕሰብ ሕጂ ምስናይ ክብደቱ ምስቲ መስዋዕቲ ዝነበረ ብዝሒ ናይ ተሰውአ ሰብ ብዝሒ ናይ ተወግአ ተኸስረ ሰብ ተሪኢኻዮ ከቢድ ክመስል ዝኽእልኸውን ግን ናፅነት ድሕሪ ናፅነት ከልኡላውነት ሃገር ምህናፅ እንታይ እንድሕልካኒ ተኸበደ ስለ ዝኾነ እምበኣር ብሓፈሻዊ መረዳእታ ጥራይ ክንከይድ ኣይንኽእልና ናፅነት ከም ዝኸብደና ፈሊጥና ኣለና ሃገር ምህናፅ ቀሊል ነገር ኣይኮነን ንሃገር ደረጃ ብምሉኡ ናይ ብሓቂ ልኡላዊት ናፃ ምዕብልቲ ሃገር እያ ክትበሃል ምእንቲ ክንደይ ዝኣክል ትሕተ ቅርፂ ክድልያ ፅርግያታት መስመር ባቡር ፀዓት ናይ ማይ ኣገልግሎት ማሕበራዊ ኣገልግሎታት ትምህርቲ ጥዕና ሓደ ብሓደ ኢልካ ፅላት ብፅላት ኢንዱስትሪ እንድሕር ፀብፂብካ ከም ሕልና ከም ድልየት ሓደ ብሓደ ዘርዲርካ ክተቐምጦ ትኽእል ኢኻ ብኸመይ መንገዲ ከተተግብሮ ትኽእል ብኸመይ መንገዲ ንዑ ከተረጋግፆ ትኽእል እዚ ኩሉ ከበድቲ ዕማማት ከተተግብር ምስ ዱሩት ባህርያዊ ፀጋታት ናይቲ ሃገር ምስ ሓያል ህዝቢ እንታይ ክግበር ይከኣል ነዚኦም ኣሳንዩ ጠሚሩ ነቲ ብድሆታት ንምምካት ሕግዘካ ኣረኣያ ጥራይ ዘይኮነ ኣወዳድባ ክህልወካ ክእል ኣለዎ ስለዚ ኣብቲ ጥሙር ናይ ሃገር ምህናፅ ወይ ናይ ህንፀት ሃገር መደባት ሃገራዊ ኣገልግሎት ክኣቱ ክእል ኣለዎ ሃገር ምህናፅ ዝበሃል ከቢድ እዩ ከቢድ ስለ ዝኾነ ከምቲ ናይ ቀደም ሓርነታዊ ቃልሲ ስለዚ ኣገልግሎት 94 ጀሚሩ ንብለ ዝነበርና ኢቭን እቲ ሰውራ ዝነበረ ሃገራዊ ኣገልግሎት ከም ዝነበረ ሰብ ተወፊዩ ከም ዘገልገለ እዩ ዝገልፅ ነይሩ እዛ ቪድዮ ኣብ ዝተፈላለየ መድረክ ከምፃልኩም እየ ኢትስ ቨሪ ኢምፖርታንት ነቲ ሂስቶሪካል ባክግራውንድ ክርዳእና ፐርስፔክቲቭ ድማ ክኾነና ኢለ ዝገብራ ላይ ግበሩ ሰፖርት ግበሩ ከም ወትሩታ
ሪቶ ትገድፎ ድማ ካብ ልቢ ዘመስግን የቀንየለይ ኢሉ ማርስቲ ምዛለብዋ ክገድፈኩም የፕሊስ ስምዑ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮጳ ኣብ ካልእ ኩርናዕ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምህፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳንበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦን ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊስ ተጠቐምሉ ውፅኢት ከምፃልኩም ድማ እዩ Thank you very much.